ሰላምታና ኣብጻሕኩም ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ፣ ነዚ ሰዓት እዚ ዘዳለናዮ ዜናታት እንሆ። ፈለማ ኣርእስታት ዜና። ኣብ መወሸቢ ማእከላት ዞባ ጋሽ ባርካን ማእከልን ብዝተገብረ መርመራታት ሸውዓተ ዜጋታት ኮሮና ቫይረስ ተረኺብዎም። ሕርሻዊ ልምዓት ተሰነይ ዓሊ ግድር ኣብ ዝተኣማምን ደረጃ ከም ዝርከብ ተሓቢሩ። ኣብ ዞባ ዓንሰባ ኮም ዝሰረቱ ዕቃበ ኣግራብ ኣብ ምስሳን ሃብቲ ገረብ እወታዊ ኣበርክቶ ይገብር ኣሎ። ኣብ ንኡስ ዞባ ደቀምሓረ ንጽጉማት ወገናት ገንዘባዊ ሓገዝ ይግበር ኣሎ። ኣሜሪካ ንምሉእ ፋይናንሳዊ ጽላት ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ተጨውዮም ዝጸንሑ መራሒ ተቓዋሚ ሰልፊ ማሊ ዝርከቦም ጅሆታት ፈረንሳን ኢጣልያን ነጻ ተለቒቖም። ሚኒስተራት ጉዳያት ወጻኢ ቱርክን ግሪኽን ኣብ ጉዳይ ምብራቓዊ ማእከላይ ባሕሪ ዘተኮረ ዝርርብ ኣካይዶም። ኣብ መንጎ ኣዘርባይጃንን ኣርሜንያን ተወሊዑ ዘሎ ግጭት ብዲፕሎማስያዊ ዘተ ንምፍታሕ ዝዓለመ ርክብ ክካየድ እዩ። ሰሜን ኮርያ ኣብ ታሪኽ ዝዓበየ ወታደራዊ ምርኢት ክትገብር ኣብ ምሽብሻብ ትርከብ። ኣብ ዞባታት ጋሽ ባርካን ማእከልን ኣብ ዝርከብ መወሸቢ ማእከላት ትማሊ 8 ጥቅምቲ ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሽላሎ፣ ሓደ ኣብ መወሸቢ ማእከል ኣዲባራ፣ ሓንቲ ድማ ኣብ መወሸቢ ማእከል ኣስመራ ማለት ሆቴል ኒያላ ተዓቒቦም ዝጸንሑ እዮም። ሽዱሽተ ካብዚኦም ኣብ ዝሓለፈ ቀረባ ሳምንታት ብፍንው ካብ ኢትዮጵያን ሱዳንን ዝተመልሱ ክኾኑ እንከለዉ፣ እቲ ሓንቲ ድማ ቅድሚ 14 መዓልታት ብነፋሪት ካብ ኣዲስ ኣበባ ዝመጸትን ኣብ መወሸቢ ማእከል ኣስመራ ተዓቒባ ዝጸንሐትን ምዃና ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 405 በጺሑ ኣሎ። 364 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 41 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 8 ጥቅምቲ 2020። ሕርሻዊ ልምዓት ተሰነይ ዓሊ ግድር ኣብ ዘተኣማምን ደረጃ ከም ዝርከብ ተሓቢሩ። ካብ ሩባ ጋሽ ብመስኖ ዝለምዕ ሕርሻዊ ልምዓት ተሰነይ ዓሊ ግድር ኣብዚ እዋን እዚ ኣብ ዘተኣማምን ደረጃ በጺሑ ከም ዝርከብ ኣካየዲ ስራሕ እቲ ፕሮጀክት ኣቶ ዳዊት ኣብርሃ ሓቢሩ። ንሱ ኣብ ዝሃቦ ሓበሬታ፣ ኮርፖሬሽን ጥሪትን ዘራእትን ኤርትራ ውሕስነት ቀረብ ሕርሻዊ ምህርቲ ንምርግጋጽ ብዘካይዶ ዘሎ ጻዕሪ፣ ሎም ዘበን ኣብ ሕርሻዊ ልምዓት ተሰነይ ዓሊ ግድር 2450 ሄክታር ኣእካል ከም ዝለምዐ፣ ብዘይ ዝኾነ ናይ ባልዕ ተጻብኦ ድማ መብዛሕትኡ ኣብ ምዕንባብን ምሽዋትን ከም ዝበጽሐ ገሊጹ። ሓረስቶት መሸላ፣ ስምስምን ዕፉንን ከም ዝዘርኡ፣ 1200 ሄክታር ካብ ጠቕላላ ስፍሓት ብውልቅን ማሕበርን ንዘልምዑ ሓረስቶት ክዕደል እንከሎ፣ 1250 ሄክታር ድማ በቲ ኮርፖሬሽን ከም ዝለምዐ ዝሓበረ ኣቶ ዳዊት፣ ህዝብን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን ንዝገብርዎ ዘለዉ ኣበርክቶ ሞጊሱ። ሓረስቶት ንጥፈታት ማሕረስ ኣብ ግዜኡ ብምስላጦም፣ ምስ ዝተረኽበ እኹል ዝናብ ግራውቶም ኣብ ጽቡቕ ደረጃ ከም ዘሎ ጠቒሱ ድማ፣ እቶቶም ክሳብ ዝሓፍሱ ጻዕሮምን ምክትታሎምን ከሐይሉ ኣዘኻኺሮም። ኣብቲ ፕሮጀክት ማእቶታዊ ንጥፈታት ካብ ዘሰላስሉ ዘለዉ ኣሃዱታት ሓይልታት ምክልኻል፣ ኣዛዚ ክፍለ ሰራዊት ሌተናል ኮሎኔል ብርሃነ ተስፋማርያምን ኣዛዚ ብርጌድ ግደ ዑቕባይን ብወገኖም፣ እቲ ዕማም ብወፈራታት ህዝብን ሓይልታት ምክልኻልን ይዕመም ከም ዘሎ ብምግላጽ፣ ዝምስገን እቶት ክሕፈሶ ትጽቢት ከም ዘለዎም ኣረዲኦም። ደቂ ኣንስትዮ ሓረስቶት ድማ ንጥፈታት ሕርሻዊ ልምዓት ተሰነይ ዓሊ ግድር ብመስኖኣዊ ኣገባብ ዝካየድ ብምዃኑ፣ ጎኒ ጎኒ ወቕታዊ ኣእካል ኣሕምልቲ እውን ከም ዘልምዓ ጠቒሰን፣ እቲ ፕሮጀክት ብርትዓዊ ክፍሊት ንዝቐረበለን ትራክተራትን ኣባላት ሓይልታት ምክልኻልን ንዝገብርዎ ጉልበታዊ ደገፍን ኣመስጊነን። ኣብ ዞባ ዓንሰባ ኮም ዝሰረቱ ዕቃበ ኣግራብ ኣብ ምስሳን ሃብቲ ገረብ እወታዊ ኣበርክቶ ይገብር ኣሎ። ኣብ ዞባ ዓንሰባ ብኮም ዝተወደበ ንጥፈታት ምዕቃብን ምክንኻንን ኣግራብ ኣብ ምስሳን ሃብቲ ገረብ ብሓፈሻ ነዊሕ ዕድመ ዘለዎም መበቆላውያን ኣግራብ ድማ ብፍላይ ጽቡቕ ውጽኢት ይርከቦ ኣሎ። ነበርቲ ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከቡ ናይ ኣማኢት ዓመታት ዕድመ ዘለዎም መበቆላውያን ኣግራብ ናይ ምዕቃብ ጸኒሕ ባህሊ ከም ዘሎ ብምጥቃስ፣ እዚ ባህሊ እዚ ምስቲ ብበዓል ስልጣን ኣግራብን እንስሳ ዘገዳምን ዝግበር ቀጻሊ ጎስጓሳት ተደሚሩ ዓቢ ኣስተዋጽኦ ይገብር ከም ዘሎ ገሊጾም። ሓላፊ ዕቃበ ኣግራብን እንስሳ ዘገዳምን ኣብ ንኡስ ዞባ ሓመልማሎ ኣቶ ማሕሙድ ኣደም ብወገኑ፣ እዚ ብነበርቲ ዝካየድ መበቆላውያን ኣግራብ ናይ ምዕቃብን ምክንኻንን ዕዮ ኣብ ስርሖም ደራኺ ሓይሊ ከም ዘለዎ ብምጥቃስ፣ እቲ ባህሊ ኣብ ኩሉ ዓይነት ኣግራብ ንኽዝውተር ቀጻሊ ጎስጓሳትን ኣስተምህሮታትን ከም ዝወሃብ ሓቢሩ። ኣግራብ ብሓፈሻ፣ መበቆላውያን ድማ ብፍላይ ኣከባብያዊ፣ ማሕበራዊ፣ ቁጠባውን ባህላውን ኣገዳስነት ከም ዘለዎም ዝሓበረ ሓላፊ በዓል ስልጣን ኣግራብን እንስሳ ዘገዳምን ዞባ ዓንሰባ ኣቶ ተኸስተ ተስፋጽዮን፣ መበቆላውያን ኣግራብ ንምስሳን ዓበይቲ ናይ ምግራብ መደባት ተታሒዞም ምህላዎም ኣፍሊጡ። ነዚ መደብ እዚ ንምዕዋት ሎሚ ዓመት ካብ ዝተዳለዉ ልዕሊ 820 ሽሕ ፈልስታት፣ እቶም 45 ሚእታዊት ናይ መበቆላውያን ኣግራብ ምዃኖም ጠቒሱ ድማ፣ ድሮ ብውልቀ ሰባት፣ ማሕበራትን ኮምን ከም ተተኽሉ ኣብሪሆም። ኣብ ንኡስ ዞባ ደቀምሓረ ንጽጉማት ወገናት ገንዘባዊ ሓገዝ ይግበር ኣሎ። ኣብ ንኡስ ዞባ ደቀምሓረ ጽጉማት ወገናት ንምሕጋዝ ዝተጀመረ ንጥፈታት ብዝለዓለ ውዳቤታት ይቕጽል ኣሎ። በዚ መሰረት ኣብ ምምሕዳር ከባቢ ኮርባርያ 160,500 ሽሕ ናቕፋ ን151 ስድራ ቤታት ተኸፋፊሎም። ኣብቲ ናይ ምዕዳል ኣጋጣሚ ዝተረኽበ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ እዚ ብምምሕዳራት ተማእኪሉ ዝካየድ ዘሎ ሓገዝ ናይ ምምቕራሕ መደብ ክተባባዕ ዝግብኦ መርኣያ ጭዋ ባህሊ ህዝቢ ኤርትራ ምዃኑ ገሊጹ። ብዘይካዚ ኣብ ምምሕዳር ከባቢ ጉራዕ ኣብ ዝባን ሰራው 52 ሽሕ ናቕፋ፣ ኣብ ጉራዕ ድማ 147 ሽሕ ናቕፋ ንጽጉማት ስድራ ቤታት ተኸፋፊሉ። ኣብ ምምሕዳር ከባቢ ሰሳሕ እውን 134 ሽሕ ናቕፋ ን71 ጽጉማት ስድራ ቤታት ተመቓሪሑ። ኣብ ምምሕዳር ከባቢ መጣሉ ድማ 13,800 ናቕፋ ንኣንስቲ ስዉኣት ተዓዲሎም። ኣሜሪካ ንምሉእ ፋይናንሳዊ ጽላት ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ብመሰረት ሓበሬታ ቤት ጽሕፈት ግምጃ ኣሜሪካ፣ ዓንዲ ሕቖ ቁጠባ ኢራን ምዃነን ዝተጠቕሳ ብውሕዱ 18 ባንክታት ናይታ ሃገር ኣብ ጸሊም መዝገብ ሰፊረን ኣለዋ። እቲ ስጉምቲ፣ እተን ባንክታት ምስ ካልኦት ኣህጉራውያን ባንክታት ዝኾነ ምልውዋጥ ገንዘብ ከየካይዳ ዝኽልክል ብምዃኑ፣ ኣብ ማሕበረ ቁጠባዊ መዳያት ኢራን ከቢድ ሃስያ ከውርድ ከም ዝኽእል ብኣግኡ ይእመት ኣሎ። እቲ እገዳ ምስ ባንክታት ኢራን ክሰርሓ ንዝጸንሓ ባንክታት ኤውሮጳ እውን ማሕንቖ ዝፈጥር ምዃኑ ተገሊጹ ኣሎ። ኣብ 2018 ካብ ኒውክለሳዊ ስምምዕ ኢራን ዝሰሓበት ኣሜሪካ፣ ንቁጠባ ኢራን ክሃሲ ዝኽእል ሓያሎ እገዳ ከም ዝወሰነት ጸብጻባት የረድኡ። ከም ሳዕቤኑ፣ ኩለመዳያዊ ዝምድና ክልቲኤን ሃገራት ዝኸፍአ ኣንፈት እናሓዘ ክመጽእ ምጽንሑ ይግለጽ። ብዕጡቓት ተጨውዮም ዝጸንሑ መራሒ ተቓዋሚ ሰልፊ ማሊ ዝርከቦም ጅሆታት ፈረንሳን ኢጣልያን ትማሊ 8 ጥቅምቲ ነጻ ተለቒቖም። መንግስቲ ማሊ ነዞም ጅሆታት ነጻ ንምውጻእ ብዝብል ዕላማ ቀይድዎም ንዝጸንሐ ኣስታት 100 ጥርጡራት ግብረ ሽበራ ዝሓለፈ ቀረባ መዓልታት ከም ዝፈትሖም ጸብጻባት ይሕብሩ። ነዞም ኣርባዕተ ጅሆታት ነጻ ንምልቃቕ ካልእ ዝተገብረ ተወሳኺ ናይ መባድልቲ ስምምዕ ከም ዝነበረ ዝገልጽ ሓበሬታ ዛጊት የለን። መራሒ ተቓዋሚ ሰልፊ ማሊ ስሞይላ ሲስ ካብ ዝሓለፈ ወርሒ መጋቢት መንነቶም ብዘይተፈልጠ ወገናት ተጨውዩ ምጽንሑ እዩ ዝግለጽ። ነጻ ተለቒቓ ዘላ ፈረንሳዊት ሰራሕተኛ ረድኤት ካብ 2016፣ ክልተ ኢጣልያውያን ድማ ካብ 2018 ኣብ ትሕቲ ዕጡቓት ከም ዝጸንሑ ተፈሊጡ ኣሎ። ኣብ ማሊ ብሰንኪ ዘሎ ጸጥታዊ ዘይምርግጋእ ብርክት ዝበሉ ሰራሕተኛታት ረድኤት ውድብ ሕቡራት ሃገራት ንህይወቶም ብምስጋእ ካብታ ሃገር ክወጹ ምጽንሖም ይዝከር። ነቲ ጸጥታዊ ወጥሪ ንምህዳእ ዝካየድ ዘሎ ብዓቃብ ሰላም ሰራዊት ሕቡራት ሃገራት ዝተደገፈ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ቱርክን ግሪኽን ድሕሪ እቲ ብጉዳይ ዳህሳስ ዕደናን ባህርያዊ ጋዝን ከምኡውን እጀታ ማያዊ ግዝኣት ምብራቓዊ ማእከላይ ባሕሪ ኣብ መንጎአን ዝተፈጥረ ምትፍናን ናይ ፈለማ ምዃኑ ዝተገልጸ ናይ ደረጃ ሚኒስተራት ጉዳያት ወጻኢ ርክብ ኣካይደን። ሚኒስተር ጉዳያት ወጻኢ ቱርኪ ሙቭሉት ካቫዞግን ግሪኻዊ መዘንኡ ኒኮስ ዴንዲያስን ጎኒ ጎኒ ሎሚ ኣብ ብራቲስላቭ ርእሰ ከተማ ስሎቫክያ ዝተኸፍተ ኣህጉራዊ ዋዕላ ጸጥታ ተራኺቦም ንክልቲአን ሃገራት ኣብ ዘተፋንን ዘሎ ጉዳይ ምብራቓዊ ማእከላይ ባሕሪ ዘተኮረ ዘተ ከም ዘካየዱ መንግስታት ክልቲአን ሃገራት ኣፍሊጦም። ንውጽኢት ዝርርብቶም ላዕለዎት ዲፕሎማሰኛታት ብዝምልከት ዝወጸ ወግዓዊ ሓበሬታ የለን። ቱርኪ ኣብ ዝሓለፈ ወርሒ ነሓሰ ኣብቲ ኣከራኻሪ ማያት ዳህሳስ ባሕርያዊ ጋዝ እተካይድ መርከብ ድሕሪ ምውፋራ እቲ ምትፍናን መሊሱ ከም ዝዓረገ እዩ ዝግለጽ። ኤውሮጳዊ ሕብረት ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ደው ኣቢላ ንዘተ ቅርብቲ ምስ ዘይትኸውን ኣብ ልዕሊኣ እገዳ ከጽንዕ ምዃኑ እዩ ከጠንቅቕ ጸኒሑ። ኣብ መንጎ ኣዘርባይጃንን ኣርሜንያን ብግዳይ ዞባ ናጎርኖ ካራባኽ ተወሊዑ ዘሎ ግጭት ብዲፕሎማስያዊ ዘተ ንምፍታሕ ዝዓለመ ርክብ ከካይዳ ቆጸራ ተታሒዙ ከም ዘሎ ሚኒስትሪ ጉዳያት ወጻኢ ፈረንሳ ዝሃቦ ሓበሬታ ምርኩስ ብምግባር ማዕከናት ዜና ኣቃሊሐን። ሚኒስተር ጉዳያት ወጻኢ ፈረንሳ ንባይቶ ሃገሩ ኣብ ዝሃቦ መግለጺ፣ ላዕለዎት ወከልቲ ፈረንሳ፣ ሩስያን ኣሜሪካን ዝመጽእ ሶኒ 12 ጥቅምቲ ኣብ ከተማ ሞስኮ ምስ ወከልቲ ኣዘርባይጃንን ኣርሜንያን ተራኺቦም ክዘራረቡ ምዃኖም ተሓቢሩ ኣሎ። ብዘይካዚ ሚኒስተር ጉዳያት ወጻኢ ፈረንሳ፣ ቱርኪ ንኣዘርባይጃን ብምድጋፍ ኣብቲ ጉዳይ ትገብሮ ዘላ ወታደራዊ ምትእትታው ክተቋርጽ ጸዊዑ። እንተኾነ ግን መንግስቲ ኣዘርባይጃን ቀንዲ መሻርኽቱ ዝኾነት ቱርኪ ኣብ ዝካየድ ዘተ ሰላም ቀላሲ ተራ ክህልዋ እዩ ዝጽውዕ ዘሎ። ኣብ 1990ታት ኣብ መንጎ ኣዘርባይጃንን ኣርሜንያን ድሕሪ ዝተኻየደ ህይወት ልዕሊ 30,000 ሰባት ዝቐዘፈ ግጭት፣ ፈረንሳ፣ ሩስያን ኣሜሪካን ብጉጅለ ሚኒስክ ዝፍለጥ ጉጅለ ኣውሓስቲ ሰላም ከም ዘቖማ ይግለጽ። ፈረንሳ፣ ሩስያን ኣሜሪካን ኣብ መንጎ ኣዘርባይጃንን ኣርሜንያን ዝካየድ ዘሎ ምልውዋጥ ደብዳብ ከቢድ ብረት ብቅጽበት ክቋረጽ እየን ክጽውዓ ጸኒሐን። ሰሜን ኮርያ ኣብ ታሪኽ ዝዓበየ ወታደራዊ ምርኢት ክትገብር ኣብ ምሽብሻብ ትርከብ ኣላ። ነፍሲ ወከፍ ስጉሚ ብስርዓት ክግበርን ጭዳረን ውዳሰን ብላዕለዋይ መራሒ ኪም ጆንግ ኡን ክስማዕ ብኣሽሓት ዝቑጸሩ ወታደራት ንኣዋርሕ ልምምድ ክገብሩ ጸኒሖም። እዚ ምርኢት መብዛሕትኡ ግዜ ወታደራዊ ዓቕማ ነቲ ኣብ ጽምብል ዝርከብ ብርክት ዝበለ ህዝቢ ብወግዒ እተርእየሉ ኮይኑ፣ ዝኾነ ዝፍጸም ጌጋ ከቢድ መቕጻዕቲ እዩ ዘስዕብ። ከምዚ ዝኣመሰለ ምርኢት ኣካል ተጻብኦ ክኸውን ይኽእል እዩ። እታ ሃገር ኣብ ቁጠባ እገዳ ተነቢሩላ እኳ እንተሎ፣ ዝወነነቶ ሓደስቲ ሚሳይላትን ኣጽዋራትን እተርእየሉ ፍጻመ እዩ። ድሕሪ እቲ ኣብ 2018 ዝተኻየደ ርክብ ኪም ጆንግ ኡን ፕረዚደንት ትራምፕን፣ እታ ሃገር ኣብ ዘካየደቶ ወታደራዊ ምርኢት ባለስቲካዊ ሚሳይል ኣየቕረበትን። ኣብ ዝሓለፈ ወርሒ ለካቲት ክልቲኦም ወገናት ኣብ ሃኖይ ቪየትናም ኣብ ስምምዕ ክበጽሑ ብዘይምኽኣሎም፣ ሰሜን ኮርያ ብርክት ዝበለ ፈተነታት ናይ ሓጺር ርሕቀት ሚሳይል ምክያድ ቀጺላቶ ኣላ። ወላ እኳ ገለ ወገናት ኣብቲ ምርኢት ሓድሽ ሚሳይላት ክህልው ይጸበዩ፣ ብዛዕባ ድሕነት ናይቶም 25 ሚልዮን ዝበጽሑ ህዝቢ ሰሜን ኮርያ ሻቕሎት እናዓበየ ይመጽእ ኣሎ። ዓመተ 2020 ንመብዛሕትአን ሃገራት ብቁጠባ ከም ዝሃሰየተን ዝፍለጥ ኮይኑ፣ ንሰሜን ኮርያ ግን ኣዕናዊ ክኸውን ከም ዝኽእል ይእመት። ኣብታ ሃገር ኣብ ቁጽሪ ወለዲ ዘይብሎም ቆልዑን ግዳም ሓደር ቆልዑን ምውሳኾም ከም ዝተራእየ ተንተንቲ ይገልጹ። እታ ሃገር ካብ ጎረቤት ሃገር ቻይና ንዝመጽኣ ለበዳ ኮቪድ-19 ንምክልኻል ካብ ወርሒ ጥሪ እያ ዶባታ ዓጽያ። ሰሜን ኮርያ ዛጊት ዝኾነ መልከፍቲ ኮቪድ-19 ከም ዘይብላ እኳ እንተገለጸት፣ ኪም ጆንግ ኡን ግና እቲ ጽኑዕ ቀይድታት ኣብ ቦትኡ ክጸንሕ ምስ ላዕለዎት ሓለፍቲ ብቐጻሊ እዩ ዝዘራረብ። ህዝቢ ሰሜን ኮርያ ካብ ዝኾነ እዋን ንላዕሊ ኣብዚ እዋን ምስቲ ካብቲ ካልእ ዓለም ዘለዎ ርክብ ተቋሪጹ እዩ ዘሎ። ኣብ መንጎ ዞባታት ዝግበር ምንቅስቓስ እውን ኣዝዩ ድሩት እዩ። ብመሬት፣ ብባሕርን ብኣየርን ናይ ሰባት ኮነ ናይ ኣቑሑት ምንቅስቓስ የለን። ብሰንኪ ኮቪድ-19 ዝተነብረ እገዳ ኣዝዩ ጽኑዕ እዩ ዘሎ። ቁጠባ ሰሜን ኮርያ ኣብ ደውታ ከም ዘሎ እዮም ዝገልጹ ተንተንቲ። እቲ ምስ ጎረቤት ሃገር ቻይና ዝግበር ንግዲ ምስ ናይ ዝሓለፈ ዓመት ክወዳደር እንከሎ፣ ኣብ ዝሓለፈ ሸሞንተ ኣዋርሕ ብ70 ሚእታዊት ነክዩ ኣሎ። ሃገራዊ ቴሌቪዥን ናይታ ሃገር ነቲ ዘጋጠመ ባህርያዊ ሓደጋ ንምስዓር ተባዕ ስጉምትታት ዘንጸባርቕ መደባት ብብዝሒ የመሓላልፍ ኣሎ። ነቲ ኣብ ሓደጋ ወዲቑ ዘሎ ቁጠባ ናይታ ሃገር ንምብርባር ኪም ጆንግ ኡ ኣብ ዘመሓላለፎ መልእኽቲ፣ ቅልስ 80 መዓልታት ዝሰመዮ ወፍሪ ኣበጊሱ ኣሎ። እዚ ማለት እቲ ህዝቢ ኣብ ዓዲ ኮነ ኣብ ከተማ ዝያዳ ሰዓታት ክሰርሕ እዩ ጻውዒት ኣቕሪቡ ዘሎ።